ሰላም ሰላም ሰላም፣ መርሓባ። ኣብዛ ቪድዮ እዚኣ ብዛዕባ ሬቪዥን ኢና ክንገብር። ብዛዕባ ምንታይ? ብዛዕባ ሳብጀክት ፕሮናውንን ኦብጀክት ፕሮናውን ሪቪዥን ክንገብር ኢና። ክንኮሎ ኢና ነዚ ዝተምሃርናዮ ማለት እዩ። ብሓፂሩ ሪቫይዝ ክንገብር ከለና ኣብዚ በዚ ፀጋም ዘሎ ፈርስት ፐርሰን፣ ሰከንድ ፐርሰን፣ ሰርድ ፐርሰን እንዳበልኩ ገለ ፅሒፈሉ ኣለኹ። ኣብዚ ማእኸል ዘሎ ከምዚ ንሪኦ ዘለና ሳብጀክት ፕሮናውን፣ ብየማናይ ዘሎ ድማ ኦብጀክት ፕሮናውን። ብየማናይ ክብል ከለኹ ኩሉ በዚ ዘሎ ኮሎን ማለት እየ። ሳብጀክት ፕሮናውን ክብል ከለኹ ኣብዚ ማእኸል ዘሎ እዩ። እዚ ድማ ፈርስት ፐርሰን ንብሎም። ፈርስት ፐርሰን ኣነን ንሕናን እዩ። ኣነ ሲንጉላር እዩ። And እቲ ሓደ ድማ ንሕና ክብል ከለኹ ድማ ፕሉራል፣ ግን ፈርስት ፐርሰን እዮም ዝበሃሉ ብእንግሊሽ። ይቕሬታ፣ ኣብ ትግርኛ ብዙሕ ከምዚ እንታይ ዝበሃል ስለ ዘይብልና ብእንግሊሽ ገይረ ክገልጾ እየ። ኣብ ትግርኛ ዛጊት ኣስማት፣ ንጹር ኣስማት የብልናን። ኣብዚ እንታይ ከምጽእ ደልየ ኣለኹ? ሰከንድ ፐርሰን ንብሎም ድማ፣ ሰከንድ ፐርሰን እስኻ፣ እስኹም ንዓቢ ሰብኣይ፣ እስኺ ንንእሽቶ ወይ ድማ ኦርዲናሪ ሰበይቲ፣ እስኽን ድማ ንዓባይ ሰበይቲ። ከምኡ ድማ ሰርድ ፐርሰን ክንብል ከለና እሳ፣ እሰን ዓባይ ሰበይቲ፣ እሱ ኢለ ንኣብነት፣ እሱ፣ እሳ፣ እሶም። እዚ እንታይ ንብሎ? ሰርድ ፐርሰን ኢሎም ካታጎራይዝ ዝገብርዎ ሰርድ ፐርሰን። ከምኡ ድማ እዛ ኣብዚኣ ክደግማ፣ ንሕና ፈርስት ፐርሰን ፕሉራል እዩ። ኦራይ? ሰከንድ ፐርሰን ፕሉራል ድማ እዚ ናይ እስኻ፣ እስኺ፣ እስኹም፣ እስኽን ምሽ ተማሂርና ኣብ ላዕሊ። እዚ ድማ እስኻትኩምን እስኻትክንን ክንብል ከለና ድማ ሰከንድ ፐርሰን ፕሉራል እዩ። ናይቶም ንሱ፣ ንሳ፣ ንሰን ዝነበረ ድማ ሰርድ ፐርሰን ፕሉራል፣ እዚ እሳተን፣ እሳ ዝነበረ እሳተን፣ ወይ ድማ እሶም ዝነበረ እሳቶም፣ ከምዚታት ገይሩ እዩ ዝመቓቐል ማለት እዩ። ሕጂ ናብ እንታይ ክመፀኩም እየ እምበኣር፣ ፈላሊና ነተን ክልተ ግሩፕ ክንሪኤን ኢና። ፈላሊና ክንሪኤን ኢና። እተን ክልተ ግሩፕ እንታይ እየን? ሳብጀክት ፕሮናውን ኤንድ ኦብጀክት ፕሮናውን። ኣነ እንተኢልና ኣይ ንብል ብትግርኛ፣ ብእንግሊሽ ድማ ብኣጋጣሚ እዛ ኣይ ኣይ ሲ ተመሳሰልቲ ኮይነን፣ ብእንግሊሽ ኣይ፣ እዚኣ ድማ ብትግርኛ ኣይ። ግን ኣብዚ ሚ ማለት እያ። እዛ ኣይ እዚኣ፣ ኣይ ክብል ከለኹ ሚ፣ ኣነ ክብል ከለኹ ድማ ኣይ ማለት እዩ። እስኻ ተኢለ፣ እስኻ ኦርዲናሪ ፐርሰን። ኣብ እንግሊሽ ረኣይዋ፣ ኣብዚኣ እንታይ ክብለኩም እየ፣ ኣብዚ ሰከንድ ፐርሰን እስኻ፣ እስኹም፣ እስኺ፣ እስኽን ንዓባይ ሰበይቲ፣ ኩሎም እዚኦም ዩ፣ ዩ፣ ዩ እዮም፣ ኣይቅየሩን እዮም። ሓንቲ ዓይነት እንታይ ዝበሃል እዩ ዘለዎም። ኣብ ትግርኛ ግን እስኻ ኢለ፣ ኣብዚ ኣኻ እዩ ዝኸውን። እዚ ኦብጀክት ፕሮናውን። እስኹም እንተ ኢለ፣ ኣብዚ ድማ ኣኹም። ኣብነት እስከ ክበኩም። እስኻ ናብ ኣስመራ ክትከይድ ኣለካ። እስኻ ሕጂ እንታይ ኮይኑ ኣሎ? ሳብጀክት ፕሮናውን ኮይኑ ኣሎ። እዚ ንኣኻ እዩ እንተኢለካ፣ ንኣኻ፣ ንኣኻ ድማ እዚ እንታይ ኮይኑ ኣሎ? ተቐባሊ ክንዲ ስም ኮይኑ ኣሎ። ከምዚ ኢለ ሽም ምሃብኮ ነይረ ኣነ፣ ተቐባሊ ክንዲ ስም። እዚ ክንዲ ስም እዩ፣ እዚ ኸዓ ተቐባሊ ክንዲ ስም እዩ። ሓራይ፣ ተቐባሊ። ከምኡ ጌርና እስከ ንሓዞ፣ ዝቕበል እዩ። እዚ ንኣኻ እዩ ክብል ከለኹ፣ ኣብዚ ድማ እስኻ ኣስመራ ክትከይድ ኣለካ እንተ ደኣ ኢለ፣ እቲ ሜይን ሳብጀክት እስኻ ይኸውን ኣሎ። ሕራይ፣ ሶ እስኻ ተኢለ ኣብዚ ኣኻ፣ እስኹም ተኢለ ንዓቢ ሰብኣይ ኣብዚ እንታይ ይኸውን? ኣኹም እዩ ዝኸውን። ኦብጀክት ፕሮናውን እንተ ደኣ ክኸውን ኮይኑ፣ እስኺ ተኢለ ኣኺ፣ እስኽን ተኢለ ድማ ኣኽን ይኸውን። ኣብዚኣ ድማ እግረ መገደይ ከዘኻኽረኩም ዝደሊ፣ ብዙሕ ሰብ ማለት መብዛሕትና ኣብ ክንዲ እስኻ ንስኻ፣ ኣብ ክንዲ እስኹም ንስኹም፣ ኣብ ክንዲ እስኺ ንስኺ፣ ኣብ ክንዲ እስኽን ንስኽን ንብል። ጌጋ ኣበሃህላ እዩ። ስለምንታይ? በዚኣ ዋላ ደሓን ሓንቲ ኣብነት ክበኩም እየ። ከመይ ጌርና ኢና ነድምፆ ዘለና መስለኩም? እዚ ዳርጋ መብዛሕትና ንገብሮ ጌጋ እዩ። ን ነእትወሉ፣ ደሓር ነዚኣ ንውሕጣ፣ ከምዚ ዜላ ንገብራ፣ ነዚኣ ንስኻ ንብላ። ጌጋ እዩ። ቀዳማይ እቲ ን ኤኪቫለንት ናቱ ፎር ብእንግሊሽ ካልእ እዩ ደስምዕ። ሕጂ ከምቲ ኣብ ዝሓለፈ ቪድዮ እንታይ ምሂረኩም ነይረ፣ ኣብ ክንዲ ንኣኻ ንብልሲ ንዓኻ ንብል። ምክንያቱ እቲ ዓሲ ካብ ምንታይ መፅዩ? ዓ የለን ኣብቲ ቃል። ኣብቲ ቃል ዘየለ ነእትዎ። ሕጂ እዚኣ ድማ ጌጋ እያ። እታ ነታ እ ውሒጥና ንስኻ ክንብል ከለና ዘይኮነ ቃል ኢና ነእቱ ዘለና። ስለዚ ክትርድኣና ክትክእል ኣለዋ። እስኻ፣ እስኹም፣ እስኺ፣ እስኽን ክንብል ኣለና። ብራዎታት። ሶ ኤኪቫለንት እቲ ናቱ ኦብጀክቲቭ ፕሮናውን ድማ እስኻ ተኢለ ኣኻ፣ እስኹም፣ ኣኹም፣ ኣይንረስዕ። እስኺ፣ ኣኺ ተማሂርና ኢና። ሪቫይዝ እየ ዝገብሮ ዘለኹ። ኣብ ዝሓለፈ ቪድዮ ረኣይዎ ኢኹም። ክልተ ሰለስተ ቪድዮታት ኣለዋ። እስኽን ኣኽን። ሶ እስኽን ክብል ከለኹ ድማ ሲኒየር ውማን እየ ዝዛረብ ዘለኹ። እስኺ ክብል ከለኹ ኣን ኦርዲነሪ ውመን። ኦኬ፣ ንእሽቶ መሰታኻን ትሕቴኻን ዝኾነ ሰብ እስኺ ኢኻ ትብል። ካባኻ ዝዓቢ ግን እስኽን ትብል። በቲ ንቡር ባህልና ዝጸንሐ። ሎሚ እኳ ኩሉ ኣቲ ኣታ ኮይኑ እዩ፣ ዘበን ኣታ ዘበን ኣቲ ኮይኑ፣ ግን በቲ ቫልዩ ዘለዎ ባህልና ግን ከምዚ ክንብል ኣለና። ካባኻ ዝዓቢ ሰብ እስኽን ትብሎ፣ ንኣብነት ካባኻ ዝዓቢ ሰብ ወይ ድማኒ መምህር፣ መራሕቲ ሃይማኖት፣ እስኹም፣ እስኽን ከምዚ ንብል፣ ከምኡ ክንብል ይግባኣና። ሶ ናቱ ድማ ናቱ ዝኸኣለ ኣገባብ ኦብጀክቲቭ ኦብጀክት ፕሮናውን ኣለዎ። ኦኬ፣ እስኽን እንተኢለ ኣኽን እዩ። ሕራይ፣ እስኺ እንተኢለ ድማ ኣኺ። እሳ፣ ሺ፣ ኣ፣ ሄር። እሰን፣ ሺ፣ ኤን፣ ሄር የመልክት። እሱ፣ ሂ፣ this is ordinary person, young person ማለት እየ። እሱ ክብል ከለኹ፣ ኦርዲናሪ ክብል ከለኹ፣ what I mean is young person እየ ዝዛረብ ዘለኹ። Younger than you are. Younger, equal, I mean, same age ክኸውን ይኽእል እዩ፣ or younger. So እሱ ተኢለ ድማ ኡ፣ ኡ means him። እሶም፣ ሂ፣ ኦም፣ him ማለት እዩ። So this is senior and this is an ordinary person. ኣብዚ ድማ ንሕና፣ we፣ ኣና፣ us። እስኻትኩም፣ you፣ group of people። እስኻትኩም ክብል ከለኹ እንታይ ማለት እዩ? እስኻትኩም is ደቂ ተባዕትዮን ደቂ ኣንስትዮን ወይ ድማ ደቂ ተባዕትዮ ጥራሕ። ኣብ ትግርኛ ኩሉ ግዜ ተባዕታይ ዓብላል እዩ። ንኣብነት ወድን ጓልን እንድሕር ኣለዉ ክልቴኹም ምጹ እየ ዝብል እምበር ክልቴኽን ምጻ ኣይብልን እየ። So remember that። እስኻትኩም ክብል ከለኹ when I refer group of people, which means male plus females or only males. That's what it means. እስኻትኩም። ኦኬ? ኣኻትኩም is object pronoun። እስኻትክን ክብል ከለኹ ድማ you እንታይ ማለት እዩ? Group of females። እስኻትክን ክብል ከሎ እስኻትክን፣ እስኻትክን group of females only ማለት እዩ። And the object pronouns is ኣኻትክን፣ you in English። ኦኬ? እሳቶም ክብል ከለኹ ድማ they ማለት እዩ። ኣቶም means them። እሳቶም ክብል ከለኹ ኸዓ group of people። I am referring to group of people። Group of people ክብል ከለኹ ኩሉ ግዜ እንታይ ማለት እዩ? ደቂ ተባዕትዮን ደቂ ኣንስትዮን ወይ ድማ ደቂ ተባዕትዮ ጥራሕ ዘመልክት እንተ ደኣ ኮይኑ we say they። እሳቶም፣ እሳቶም። ኣቶም is object pronoun። ኣቶም means them። እሳተን ክብል ከለኹ ድማ they ማለት እዩ። ኣብ እንግሊሽ ኩሉ they, they, they ራእይዎ ኩሉ እዚ ማለት ሲ ክልቲኡ third person plural። እሳተን ክብል ከለኹ group of females, only group of females። እዚ ግን males plus females or only males። ኦኬ? Both groups We refer them as እሳቶም or they፣ ኣቶም፣ them። Okay, group of people። I hope I made it clear። ኣነጺረን ክኸውን ተስፋ ገብር። እንተዘይተረዲአናኹም ድማ ነታ ቪድዮ እንደገና ተመሊስኩም ትገምዋ። ካብ ኣነ ተመሊሰ ዝደግሞ፣ ምክንያቱ ተረዲእኩም ክኸውን ይኽእል እዩ ንገሊኹም። እቶም ዘይተረዳእኩም ግን ደጊምኩም ትርእይወን። እሞ ናይ ሎሚ ትምህርትና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። See you on my next video and bye for now.